እግዚአብሔር ይመስገን لو من نريو حسب لأملاخ يتقدم مزبل ويدمان أملاخ تصبيه እግዚአብሔር አምላክ ይመስገን ሃሌሉያ እዚህ ምጽባይ ዝበሃል መቸም ጧም አይኮነን በፈላይ ካብልብኻ ሃንቀውን ትብሎ ነገር ክትረኽቦ ኢልካ ከጭቦጦ ኢልካ ኩሉ ግዜ ንትሪዮ ነገር ሆነልካ ንትሪዮ ነገር ክትጽበ በጣም ማለት ከቢድ እዩ ግን ኣብ ዘመናት ሙሉእ ኣብ ታሪኽ ናይ መጽሓፍ ቅዱስ ታሪኽ ናይ ሰባት ብዙሕ ንኣምላኽ ተጸብዮም ዘስምረለው ንኣምላኽ የተጸበዩ ንኣምላኽ ቀዲሞሞ እግዚአብሔር ካብቲ ዝበሎም ነገር ክወጥሉ ከለዉ ካንርኢና ብዙሓት ካብ እግዚአብሔር ኣምላኽ ይመስገን ስለዚ ኣምላኽ ይቀደም ማለት ኣይኮነን ግን እቲ ኣምላኽ ዝመደቦ ግዜ ክሳብ ዝኸውን እቲ ኣምላኽ ክገብረሉ እዩ ወይ ከዓ ክፍጽሞ እዩ ዝበሎ ግዜ ክሳብ ዝፍጽም ንሓደ ግዜ እቲ ግዜ ክንፈልጦ ንኽእል ዘይንፈልጦ ንኽእልና ሕጂ እግዚአብሔር ኣምላኽ ይመስገን ግን እግዚአብሔር ተዓጊስካ ምጽባይ ክሳብ ክንደይ በረኸት ከም ዘለዎ ወራታ ሕጅን ሆ ክንወርሳ ብምልኣት ክንወርሳ ኢልና ንጽበ ዘለና ሰማያዊት ስፍራ እግዚአብሔር ኣምላኽ ይመስገን ብምንታይና ንጽበ ዘለና ብትጽቢት ንጽበና ዘለና ኣይኮነን እንዴ ኢየሱስ ክርስቶስ ብደመና ተዓጅቡ ክመጽእ ብመላእኽቲ እግዚአብሔር ኣምላኽ ይመስገን እቶም ዝሞቱ ክትንሱ ንሕና ብህይወት ደው ኢልና ዘለና ድማ ንምቕባል ጎይታ ብኣያረት እንታይ ክንገብርና ክንላዓልና መስዋዕቶም እግዚአብሔር ኣምላኽ ይመስገን ስለዚ ብምንታይና እንታ ንጽበና ዘለና ኢየሱስ ክርስቶስ ጎይታና ኣምላኽን እዩ ክርስትና ትጽቢት ተዘይህልዎ ነይሩ ማለት ኣብ መጨረሻ ዓስቢ ወይ ድማ ትጭቡጠ ነገር ዘየለ ነይሩ ተዝኸውን እዚ ኣብዚ ምትእኻብና እንታይ ምኾነ ነይሩ ከንቱ ምኾነ ነይሩ ብክርስቶስ ኢየሱስ ምስ ድሓና ኣነ ንስኻትኩም እግዚአብሔር ኣምላኽ ይመስገን ኩሎም ብክርስቶስ ኢየሱስ ዝድሓኑ ሰባት ዝጽበይዎ ዝጸባበይዎ ነገር ክህልዎም ብግዲ እዩ ስለዚ ንኽትጸባበዮ ከዓ ሓይሊ የለካ እዩ ንኽትጸባበዮ ከዓ እግዚአብሔር ይመስገን እንታይ የለካ እዩ ጸጋ የለካ እዩ ብዘይ ጸጋ ወላ ሓንቲ ነገር ክንገብር ይኽእልና እግዚአብሔር ኣምላኽ ይመስገን ስለዚ ኣበይ ትጽበዮ መዓዝ ትጽበዮ ኣብ ትጽቢትካ ዘጓንፈካ ላዕልን ታሕትን ወረድ ደይብ ኣሎ ድዩ የለን ካንረና እግዚአብሔር ኣምላኽ ይመስገን ሃሌሉያ እስከ ሓፂር ጸሎት ክንጽልና ሃሌሉያ ኢየሱስ ኢየሱስ እትዘልየኒ ኩሉ ብምድብ ጊዜዩ ካባኻ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ እትዘልየኒ ኩሉ ብምድብ ጊዜዩ ካባኻ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ ኣሃሃይ ሕቶይ ክትምልሶ ኣሃሃይ ውሽጠይ ሓጎስ ክትመልኦ ውሽጠይ ሓጎስ ክትመልኦ እትዘልየኒ ኩሉ ብምድብ ጊዜዩ ካባኻ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ ሕቶይ ተመሊሱ ክርኢ እምነት ኣሎኒ ዝለመንኮ ክቕበል ክሰምዓኒ ሕቶይ ተመሊሱ
هتوي تملسو كريم እምነት አሎኒ زلمن كقبل كسمعني هاي حتى كتملسوم هاي وستي حاجوس كتملو እግዚአብሔር ይመስገን ሃሌሉያ እግዚአብሔር አምላክና በጎይታና መሐና በኢየሱስ ክርስቶስ ስም እንባረከካልና መንፈስ ቅዱስ ቃል ካድማ ትገልጸልና በኢየሱስ ክርስቶስ ስም እንጽልያልና እግዚአብሔር የተዛረብካና ከይነወጽ በኢየሱስ ክርስቶስ ስም እግዚአብሔር ናብተ ዝበኻለና ከነድብ በኢየሱስ ክርስቶስ ስም ትለና እንጽልያልና ክብር ዘበለ ሁሉ ንዓኻ ይሁን በኢየሱስ ክርስቶስ ስም አሜን ኢየሱስ ክርስቶስ ጎይታዬ እግዚአብሔር አምላክ ይመስገን እዚ ትጽቢት ዝበሃል بعد فتصم عقل زحاتتيو تحت الناس زحاتتيو لو هذا زحاتتيو وتاك جابر املاح مسكن هون يكون نجارات كي تعنقفك بملا بمقدال بمركب بمسان كي تحللك እግዚአብሔር ክሳብ ተዝመደበ ጊዜ ክሳብ ዝበጽሕ እግዚአብሔር አምላክ መስገን ምጽባይ አገዳሲው ህጅ ሰመቸ ምን ብዙሕ ነገር እንጽበ ገሊው መርዓይ ጽበ ገሊው ደውሕ ጊዜ ተርፋላሊ ዝነበረ አዝማድ ወይ አባው የደ ወይ ፈታ ቀረባት ትብለ ነገር ክሳዕ ተረኽቦ ጽበ ገሊ ሃውን ፕሮሰስ ክሰልጠል ከም ነባተም ዲው ተኮንካ ካን ፕሮሰስ አሜሪካ ወይ ነገር ናብ ካል ምሳሌ ዓለም ክኾነልካ ካኒ ጽበኻ لابنت أنا 9 عامات تصبيه ما بش ملما مالتي 9 عامات كتصبيه لي كل بصريه ግን already تي تصبيو زلن 9 عامات كم زخونه ግን መጨረሻ ርእየ ማለት جابر አምላክ መስገን ስለዚህ ገሊያ ሃን ውልን መርካብ ከአ ትጽበ ንመርዓ ትጽበ ውጽኢት ፈተና ንመርካብ ትጽበ ና አገልግሎት ትጽበ ኮታ ትጽቢት ብዙ ይዘሉ ትጽቢት ስለዚህ ክሳብት ዝኾነልካ ክሳብት ዝደለኻዩ ነገር ትጭብጥ ምጽባይ ከልደካ ነገድ ማለት ሕጂ እዚ ዋን እዚ ትራሪኹም ሆነ ትጽቢት ጊዜ ይኮን ምዝ ሁሉ ጊዜ ንባሃለሲ ወላ ብላይት ኮኻት ታገሪን ዶንጊያት ካሲት በቃ ተቀለበጥ ገሊዮም ክላክ ይገብሩልካ ወላ አይደን ነው مالتي قيح تحلفه يتخلها هذا حدا يجي وين نقب تاشم نقبرنا انا غير له ثلاثه يجي في لايت سكيب تغيركا ريخات تحلفها تحرق مستل تاج مارت مستي مارتي سبكو ولا حنت قبرك انا اخا كن عقله تسن واحد جياس كحلفه لك يا ما نصغم ريخات تقبرها شو لك تحلف مارت في لايك زي سوري زي تكنولوجي حجي زلو برايفت يو مالتي سب كل ነገር ምስቲ ታብሌት ይኩሉ እጂ እቲ ፍቅርኻ ለውሃትካ ትሕትናኻ ዓቅልኻ ከዓ አበይ ይፍተን ዲቡ አይፍተንን ዲቡ ዘለካ ኩሉ ምሸለካ ተአምላህ ዘቀመጠልካ ነገር ፍተን ዝኽእል ምስተአከብካ ጥራይ أنا سلواه أنت راح بتكون كاسي بس حسب كله لو هات كاز أكل كمان قدي تراريكم الزمن زين عقل زلوا سبع كون ولا تم كنا ولا لمس هو هاتيم عقل يبلو ولا بكرسنا تراريكم زين سب لهم بقيتها تقبل صباح سب كتير بيجمر زللي لهم بقيتها تقبل صباح يسوق قبلك زي قال قبلك صبيت يا حقنا أنت دليتن ነገር ግን ሁሉ ፕሮሰስ አለው ንሁሉ እንታለ መንገድ አለው ከተሐልፎ ዝግበካ ነገር ከሐልፍካ በግድ ምክንያቱም ስኻት ተፈቲንካ ነተን በጽባህ ንጎህ በፈተና ከሐልፎ ዘለው ሰባት መታን ከድንግጸለም ክርስቶስ ከመዘኸማ ለሁሉ ተፈቲን እዩ ስለዚህ ንዓና ከድንግጸልና ዘይከል ካህነ ይኮነ ዘለና
برقص تاي زغبري زدنقص لك كاهن يزلنا እግዚአብሔር አምላክ ይመስገን ስለዚህ ሁሉ ነገር ስብምታይ በፕሮሰስ በጊዜ እዩ ዝሰርሕ ማለት እግዚአብሔር መሕደር ጊዜ ይኮን እግዚአብሔር በዘላለም ይዝሓድር ግን ካ በጊዜ ዝሰርሕ አምላክ አይኮን እንዴ በጊዜ ዝሰርሕ አምላክ እግዚአብሔር አምላክ ይመስገን እስራን ሸሞንተ ኤርሚያስ ምናልባት ነፍካለ ኸይደንበር አብያሪማስ 28 29 ተራሪኹሞ እስራኤላውያን በፈላይ ካቶም የረዲ ቶም እስራኤል ተማሪኹም ነሮም ግን ይሁዳ አይተማርኹም ነሮም ኦሬዲ ፕሮሰስ ነሩ ጊዜ ማለት ስለዚህ እንታይ ኢሉ ነብይ ሐናንያ እዞም ናብ ምርኮ ባቢሎን ዝኸዱ ዘለው ወይ ከዓ ዝኸዱ ታገብሪዮም ኣብ ክልተ ዓመት ታገብሪዮም ክምለስ እዮም ነርዑት ንጉስ ባቢሎን ከዓ ተገይሩሎ እግዚአብሔር ሰይረይ ኣለኹ ይብሎ ኢሉ ተነብይ ማለት كم قال كيف هنلك له إرمياس كم تخصخات بلو يخون له إن أريد كابت عامة تأخي وصص تاجرو نتي نهانيا بلو سيدو مالتي እግዚአብሔር ግን النبي إرمياس تاجرو أتن عبابيلون كسحلن زقبا عمتات انت سنكم دين 7 عامتين ስለዚህ 7 ዓመት በግድ ታገብረው ለማትዩ ከጸንሐለዎም ሽዑ እግዚአብሔር ታገብረው እንደቅ ይሁዳን ታገብረው ከበጽሖም ከመለሱ ዲዮም ከእግዚአብሔር አምላክ መስገን ስለዚህ ተቀበለል የነባትና በካዳ እግዚአብሔር ስን ታገብዙ በጊዜ ዝሰርሕ አምላክ እዩ አሜን ዶ በጊዜ ዝሰርሕ አምላክ እዩ ቆልዓ ሁለርሲ 9 ወርሒ ዝወስለሉምሽ اي دونغينا ايس اب شد شورح كمصل لو ناي قديل كان دكتور تقولها تچوچقونها اي تچوچقونها لك تنت شعات ورح مسملعه بلات ديتك حساب زبصح تصبيخه شو اتقول عاب شعات ورح ودك صنيح خولس زلوخا اب شعات ورح ترخبو مالت نورمال مالت تزي كوينو دونغيني خريوللني خرخبولني أنا خص بيكل نيلكاب شد شورها وتشعى شو عتوا رح تقبرينها هاي تخيلن هاي تقولنا هاها منياتو عم نورمال تزوجنا جابر أملاح مسجن سلازي كل نجارسي بس جزياب هز مدبو نجاريو سب دكتور كخون ترى أخوي نقول أخ دكتور ناي دكتور كخون ترى أخوي نقول أنت هكبر كحالفوز جبوا نجاري هلونا جدنيو كم حارس جبوا نجار كله بجدي سلازي مستمهاره مستفتنه تاجبر ابتي زغبو درجه مسوس حلما شو اخدتنا ترى دكتور كوينا دكتور يخون جنر ترى كوينا جنر يخون كمتي እግዚአብሔር ዝመደበል ግዜ ማለት ስለዚህ ሁሉ ነገር በመታይ ማለት በፕሮሰስ ሁሉ ነገር ክስራህ አለካ ክስራህ ተራ ሆንካ ናብ ስራሕ ተዋፈር ተራ ሆንካ ሲ መጀመሪያ ተግብረላ መምህር ከሆን ተራ ሆንሲ መሃር አለዎ ከሕክም ተራ ሆንሲ ሃው ከመጌርካ ሕክም ከምዝ ከአል ተግብረልኩ መሃር አለዎ تزي كل سبكت في الكايو زبر أملاك مسجن سلازي نعقل قلوتون جزيل دكايو نعيو جزيل دكايو تسر حل جزيله تسر حل جزيله سلازي الزمن تلاقيكم مجن نايكم جزيلون أيكونن عقل زل وسب وحد لهم بعقل زبه كجزابير تاجي بلنا ديلون تجزابير زبلون نجار كسم زخل سبلامي وحدي تداب بسمعت خاطر تتعشم تقبل مال ስለዚህ እግዚአብሔር አምላክ በመንፈስ ቅዱስ ቅጥራይከን መራህ እግዚአብሔር ኃይል ይሃበና አሜን ዶ እሱ ዝቦለ ጥራይከን እዛዝ እግዚአብሔር አምላክ መስገን እስከናብተ ሐሳበይ ክምለስ እግዚአብሔር አምላክ መስገን እንታይ ኢልና ናአምላክ አይተቀድሙ ናአምላክ ተይግበሮ ተጸበዩ ኣብ ቀደማይ ሰሙኤል ምዕራፍ 13 ተራሪኹሞ ቀደማይ ሰሙኤል ምዕራፍ 13 ማለት ሳኦል ምዕራፍ 10 ከም ተቀበ ሳሙኤል ከዓ أنا خسرنا بجلجال خساب زمت تتصبني لولا مستقبل مارج تتصبه لا تبسوات مسجانا كقرب زجوب بعمليه كهني سؤال كهني يكون ثلاثي أنا بعرف عسى سلسته فلسطينيين مس يوم كم تم نايتهم فلسطينيين بزحها قليل كم مسلكم كم تي أبروبا جم بحر زل حساكم بزحهم يمير أزيم بزحات يمير سلازي نسأل مزيا ما تعني قمة
ብዙሓት ካ ተገይሮም ፈሪሖም ካ ዮርዳኖስ ተገይሮም ካ ኸይዶም ተሸቢሮም ማለት ሸውዓተ መዓልቲ ትግብረኒ ኢልዎ ተጸበየኒ ኢልዎ ኣሎ ሳሙኤል መጀመርያ ሸውዓተ መዓልቲ ተጸበየኒ ሳኦል ካ እኮ ተጸብዩ ካብ ዝገርመኩም ሸውዓተ መዓልቲ እኮ ተጸብዩ ግን ተስፋ ቆሪጹ መጨረሻ ፈሪሑ ፍልስጥኤማውያን እሲ መስዋዕቲ ከይገበርኩ እንታይ ክገብሩን እዮም ክወርዱን እዮም ኢሉ ፈሪሑ ዒዱ ማለት እዩ ምክንያቱ ኩሉ ሰብካ እንዳገደፈ ኸይዱ ስለዚ ክሳዕ መጨረሻ ክጽበ ዝግብኦ ዝነበረ ኣይተጸበየን ስለዚ እንታይ ገይርዎ ንእግዚአብሔር ቀዲምዎ ንኣምላኽ ተገይርዎ ቀዲምዎ ወይ ከዓ ንሳሙኤል ቀዲምዎ ንያሱ ናይ ኣምላኽ ሰብ ስለ ዝኾነ ማለት ካህን ስለ ዝኾነ እቲ መስዋዕቲ ከቕርቦ ዝግባእ መን እዩ ካህን እዩ ስለዚ ሳኦል ካ እንታይ ገይርዎ ማለት እዩ ቀዲምዎ ምናልባት ቀሊል ከመስለኩም እዚ ዋይ ሳኦል እሲ ኢልና ኣብ ሳኦል ኮምፕሌን ክንገብር ዘይኮንና ሕጂ ንዓና ከምኡ እንተዝጋጥመና ንስታይ ምግበርና ኢና ምናልባት 3 መዓልቲ እውን የተጸበረና ኢና ንኸውና ኣይኮነ 7 መዓልቲ ክንጽበ ማለት እዩ ሳኦል እኮ 7 መዓልቲ ተጸቢዩ ሳሙኤል 7 መዓልቲ ተጸበየኒ ኢልዎ ኣነ ክሳዕ ዝመጽእ ገይሩ ሳሙኤል ክሳዕ ዝመጽእ ተጸበየኒ ኢልዎ ኣሎ እቲ መስዋዕቲ ከቕርቦ ዝግባእ ሳሙኤል ስለ ዝኾነ ማለት እዩ 7 መዓልቲ ካ ተጸቢዩ ሳኦል ካ ኣይመጸን ሰብ ኩላ ፍራስትሬትድ ኮይና እንታይ ንገብረ ከይትከይድ ጀሚራ ዮርዳኖስ ተገይሮም ክኸዱ ጀሚሮም እስራኤል ምስቶም ምስኡ ዝነበሩ ማለት እዩ ስለዚ ለዝፈርሐ እንታይ ገብሮ ተገዲዱ ማለት እዩ ንኣምላኽ ቀዲምዎ ንሳሙኤል ቀዲምዎ ስለዚ እግዚኣብሔር ኣምላኽ ይመስገን ካብ ዝገርመኩም ከዓ ሳኦል 40 ዓመት ይነጊሱ ኣብ እስራኤል ማለት እዩ 40 ዓመት ይነጊሱ ሳኦል እዛ ነገር እዚኣ ትጋጥም ዘለካ ኣብ 2 ዓመት እያ እዛ ናይ መስዋዕቲ ፍልስጥኤማውያን መፂኦም ከጨኒቕዎ ምስ ጀመሩ ፈሪሑ እታ መስዋዕቲ ዝገበሮ 2 ዓመት ምስ ነገሰ እዩ ለተብቲ ኣብ ጥቕሲ ምዕራፍ 13 ቀዳማይ ሳሙኤል ጥቕሲ 1 ተሪእና ሳኦል 1 ዓመት ነገሰ 2 ዓመት ኣብ እስራኤል ምስ ነገሰ እዩ ዝብለና ሳኦል 1 ዓመት ነገሰ 2 ዓመት ኣብ ልዕሊ እስራኤል ምስ ነገሰ እዚ ኩሉ ዘጋጥም ዘሎ ማለት እዩ ስለዚ 2 ዓመት ምስ ነገሰ እዩ ሳኦል 40 ዓመት ይነግሱ ግን እተን 38 ዓመት ኩለን እንታይ ነው መሪሕነት ኣምላኽ ዘይብለን እግዚአብሔር ኦልሬዲ ዝፈንፊንዎ እግዚአብሔር ንዑ ዝኸውን ንህዝቡ ዘውፅእ ዘእቱን ንጉስ ኦልሬዲ ተገይሩ መዲቡ ዝነበረ እዩ ንያቱ ብታሕቲ ነዚ ኦኬ ከምታ ሳሙኤል ዝመደባ ግዜ 7 መዓልቲ ካብ 8 ከምብባይ ምዕራፍ 13 ማለት እዩ ከምታ ሳሙኤል ዝመደባ ግዜ 7 መዓልቲ ተጸበየ ሳሙኤል ግና ናብ ጊልጋል ኣይመፀን እቲ ህዝቢ ድማ ካብኡ ፋሕ በለ ሽዑ ሳኦል ዝሓር መስዋዕቲ ምስጋናን ኣቕርቡለይ በለ ዝሓር መስዋዕቲ ከዓ ሰወ ኮነ ድማ ነቲ ዝሓር መስዋዕቲ ኣዕሪጉ ምስ ፈጸመ እንሆ ሳሙኤል መፀ ልክዕ ምስ ፈጸመ ማለት እዩ ኣብታ 7 መዓልቲ መፅኡ ግን ልክዕ ሳኦል ምስ ሰወ ራይድ ኣወይ ምን መፅኡ ማለት እዩ ሳሙኤል ከዓ መፅኡ ሸዓን ዳርጋ ማለት እዩ ኣሪጉ ምስ ፈጸመ እኖ ሳሙኤል መፀ ሳኦል ከዓ ሰላም ክብሎ ኢሉ ቅበሎ ወፀ ሳሙኤል ድማ እንታይ ግብሩ ገበርካ በሎ ሳኦል ከዓ እቲ ህዝቢ ካባይ ክፋሕ ከም ዝበለ ንስኻ ድማ በተን ተመደመ መዓልታት ከም ዘይመጻእካ ፍልስጥኤማውያን ኣብ ምክምሽ ከም ዝተኣከቡ ረእኹሞ ስለዚ ገና ኣብ ቅድሚ እግዚአብሔር ከይጸለኹ ከለኹ ፍልስጥኤማውያን ናባይ ናብ ጊልጋል ሕጂ ክወዱ እዮም ኢለ ደፊረ ዝሓር መስዋዕቲ ኣዕረኩ በለ ደፊረ ዝሓረዩ ምድፋር ከም ዘይግባእ ማለት እዩ ሳኦል ግን እንታይ ገይሩ ደፊረ ነቲ ዝሓርር መስዋዕቲ ሲ ከም ዝገበረ ማለት እዩ ሳሙኤል ድማ ንሳኦል በሎ ዓሽኻ እቲ እግዚአብሔር ኣምላክካ ኣዘካ ትእዛዝ ኣይሓለኻን እንተ ዘይኮነስ ሕጂ እግዚአብሔር ንመንግስትኻ ኣብ እስራኤል ንሓዋሪ መጽናዓካ ነይሩ ሕጂ ግና እቲ እግዚአብሔር ዝኣዘዝካ ኣይሓለኻን እሞ መንግስትኻ ኣይትቆምን እያ እግዚአብሔር ከም ልቡ ዝበለ ሰብኣይ ደልዩስ ንዑ እግዚአብሔር ኣብ ልዕሊ ህዝቡ ሽም ገበሮ ኦልሬዲ ሲ እግዚአብሔር ንዑ ንህዝቢ ዘውፅእን ዘእቱን ታገረሉ እግዚአብሔር ማለት እዩ ዓርየሎ እግዚአብሔር ኣምላኽ መስገን ምክንያቱ
ሳኦል ከምቲ ዝግብኦ ስለዚ ገበረ ሳኦል ንኣምላኽ ስለዚ ተጸበዩ ዋላ ጭንቕ እንተበሎ ዋላ ዝኾነ ይኹን ኩነታት ተፈጥረ ንመን ጥራይ ከጽበ ዘለዎ ንኣምላኽ ጥራይ ከጽበ ዘለዎ ወይ ከዓ ንሳሙኤል ብሓፈፂ ሳሙኤል ክመጽእ ስለ ዝበሎ ኣነ ከይመጽእ ከይትሰወት ስለ ዝበሎ ግን ሳኦል ክጽበ ስለ ዘይከኣለ ኩሉ ፋሕፋሕ ምስ በለ ምስኡ ዝነበሩ ምስ ኮዱ ምስ ጀመሩ ገጻውያን መጺኦም ካብ ጥቕኦም ምስ ተጨንቅዎም እንታይ ገበሩ ኢሉ ዋ ዘፊረ ነቲ መስዋዕት እንታይ ገበሩ ኣቕረብ ኩሉ ሳሙኤል ድማ ካብ ጊልጋል ተንሲኡ ናብ ጊብዓ ናብ ቢንያም ደይበ ሳኦል ከዓ ነቶም ምስኡ ዝነበሩ ዘለዎ ህዝቢ 600 ሰብኣይ ቆፀሮም ይብለና ሕጂ ናብ ታሪሌና ዘለኹ ሓሳብ ሳኦል ሳሙኤል ክጽበዩ ኣይግድኒ ምክንያቱ ተጸበኒ ኢሉ መስዋዕቲ ክቕርብ ዝግብኦ ካመን እዩ ሳሙኤል ጥራይ ምክንያቱ ካህን ስለ ዝኾነ ማለት ሳኦል ግን 2 ዓመት ምስ ነገሰ 38 ዓመት ንግስነቲ ናይ ጭንቀትን ናይ ጸበባን ኣሎ እግዚአብሔር ሲ መሪሕነት ኣምላኽ ሲ ኣብቲ መሪሕነት ተዚሃልዩ ኩሉ ነገር ከንቱ መንገድኻ ኩሉ ይሰልጠካን ስለዚ 38 ዓመት ኩሉ ናይ ጸበባን ናይ መከራን ግዜ ነይሩ ሳኦል ዋላ ምዕራፍ 15 ተራኺድኩም ቀዳማይ ሳሙኤል ሲ ተንጸጽብቆን ይዝወን መጽዩ نعم أملاخ تغيير أملاخ فين فيني وين كنا ساميل كا كل جزء سل سؤال كحل عنير ورد تغيير يجي جاب الدوران تغيير وين ورد فين فيني وين أملاخ زدلي أملب أملاخ زخوانة سب ورد تغييره هاري يزول لك جابه لازم ناجيز أيوة ما كلنا جالس بيجي خمس فون مالتي ساميل داوود مش تقبيه معرف عشان يشتغل داوود سمن ترى ينايو شو أنا من السنة مزيدي أي مثلا كسبني روا كحلفز جبا نيروا كحلفز جبا بروسس نيروا مالتي فتن نيروا بينك بمكرة كاب سؤال بخل تجيزة بخوينا تساحيتو مالتي كحلفز جبا نيروا مالتي لذي داخل اللي يجابر عمل خمسين كلش جابير أملاخ كله من تايزون كله بيجي جابر عمل خمسين لذي تقدموا እግዚአብሔር ከንቀድሞ ይብልና አምላክ በዓሉ ቀድሞ እግዚአብሔር አምላክ ኣብ እንባቆም ምዕራፍ ክልተ እንባቆም እዚ እንባቆም ዝበሃል ኣብ ሸውዓይ ክፍለ ዘመን ግዜ ዝነበረ ኣብ 700 BC ከባቢ ኣብ ሞንጎ 600 BC 700 BC ዘሎ ማለት ዝነበረ ግዜ ዝነበረ እዩ ብፍላይ ካብ እስራኤላውያን ንምርኮ ዝኸድሉ ዝነበረ ግዜ እዩ ኣብ ግዜ ኤርምያስ ማለት እዩ ሕጂ ምስ እግዚአብሔር ሲማጎት ነይሩ ስለምንታይ ኢኻ ፍትሕ ዘይተውፅእ እግዚአብሔር ነቲ ጻድቕ እናተዓመፀ ስኡልካ ትርኢ ስለምንታይ ኢኻ ኢሉ ምስ ኣምላኽ እንታይ ገብር ነይሩ ይማጎት ነይሩ ሕጂ እንታይ ኢሎም ምዕራፍ 2 بزعما تختعي نسو انتاي كم ززاربن انا انتاي كم زملسو تطنقي خرئس عبت محلو يدو كبل قبل علم جنبون قوميلو جي بزعما تغزابير تزغبرلي بزعما تختعي انتاي كم ززاربن انا انتاي كم زملسو تطنقي خرئس عبت محلو يدو كبل قبل علم جنبون قومي እግዚአብሔር ድማ ትራእይ ንምድብ ግዜ እዩ ናብ መወዳእታ ይቀልጥፋሎ ኣይሕሱንካ ብርግዝ ክመጽእ ኣይገድንጉድ ድማ እዩሞ እንተ ደንጎ እኳ ተጸበዩ That's an important point. እንታይ ተገበረ ዋላ አንተ ደንጉየሲ ተጸበዩ ዋላ አንተ ጸበበስ ተጸበዩ ዋላ መከራ አንተ በዝሐስ ተገበረ ተጸበዩ ወንያቱ እግዚአብሔር በከታግዩ ስለሰራ ስለዚህ ብጉያ ክንበብሲ ነቲ ራእይ ጽሐፍ ኣብ ሰሌዳታቱ ቅረጾ ኢሉ መለሰለዩ እዚ መጀመሪያ እንት እግዚአብሔር ዝብለን ነገር መታን ክሰምዕ ሲያበይ ከሆነልን ኢሉ አበይ አብታ መሐለዊ አብታ ቦታይ ሆነልን ደብረ አምላክ መስገን ኤርፖርት ፍላይት ተሐሊካሲ ናበይ ተኸይድናኻ እንዳውን ታውን ተኸይድናኻ አይኮነንዲ አይተኸይድናኻ ወይን እንደይ ናብ ዝኾነ በተናብ ካለ ይተኸይድና ናበይ ከተኸይ ዘለካ نبتا ايربورت خدخي زلك
جبر أملاخ مسجن كنكب ترى أخوينا محبر كب تخينون أبي كب زلوا أبزيا أبتا بيت بوت أبزا بوت أزيا حبرت مالتي لذيذي أبتا محلوي كوين هتصبع إجابة زبلنا نسمع زبلنا نقوم باقوم مالتي تنسو زبلنا نتراي كسمع ولا تدونغي جنتا جبرو تصبيو يدونغي مالتكوي نياتنا بعد صار حتى زلوا أملاخ نبع لجيجي سل زلوا يدونغي سل جين ولا أنت دونغي تجبرو أبتا بوتها خوين كم محلوي خوين كات تصبيو زلوا أملاخ مسكين هنا تايب باقوم تاي فتح لي توصلوا نتصادق النت عمص تريوسي واي خا قلك تري يما قلت كوي زلو እግዚአብሔር ግን ታይም አብታ ጊዜ ይሰራህ አብታ محلو هناك كوين كاتتصبيو አምላክ አብታ ጊዜ ክብለሲ ማለት አخنا ጊዜ አምላክ ስለዝኾነ እግዚአብሔር محدريو ኣብ ዘላለም محدريو ግን ካብ ጊዜ ዝሰርሕ አምላክ ዝመ ምክንያቱ ንዓናውን ክርዳና መታነኮ በጊዜ ክሰርሕ ሎ እግዚአብሔር ፈረንዲ ይሰርሕ ሎ ወላ በጊዜ ኳዚ ሓድር ተኾነ እግዚአብሔር ግን ካብ ጊዜ ካሰርሕ ሎ ኩሉ ነገርና በጊዜ መውላድና በጊዜ እዩ እዮና በጊዜ እዩ ኣብዚ ምድሪ ንፅርሐሉ ኩሉ በጊዜ እዩ ንጽበየ ኩሉ ነገር በጊዜ እዩ ስለዚ ኣገዳሲ ማለት እግዚአብሔር አምላክ መስገን ኣርሓደ ጊዜ ጉጉ የጸባበየ ከዓ ኣሎ ማለሲ ዝጽበተ ለኣኾንካውን ዝተጨበጠ ነገር ክህሉ ኣሎ ይኮነ እንዴ ኩልካ መቸም ይጽበናኻ ዝተጨበጠ ነገር ወይካ ከም ትረኽቦ ኣርጊዝካ ተኣማሚንካ ክኸውን ኣለዎ እትጽበዮ ነገር ማለት ሕጂ ሓደ ካብቲ ገርመኒ ናይ ጀሆባ መሳኻኽር ማለት እዞም ጀሆባ ዊትነስ ኣብ 1914 ጎይታ ክመጽእ ኢሎም ተጸብዮም ነይሮም ኢየሱስ ክርስቶስ እንታይ ገበሩ ክመጽእ እዩ እሶም ካብ ጽበይዋ ብመዓት መሲልኩም መስልኩም ንሕና ሓድሽ ሰማይን ሓድሽ ምድርን ንዘጽበሶም ግን ኩሉ ነገር እሲ ኣብዚኡ ክኸውን ኢሎም እዮም ጽበዩ ዛስዋይ ኩሉ ዝጸበቐ ዋላ ዝገብርዎ ጽቡቕ ማለት ጽቡቕ እዩ ግን ማለት ሕማቕ ማለት ኣይኮንኩን ግን ግሪን ክራእ ትሪኢኹም እቲ ኩሉ ዝገብርዎ እቲ መጋዚን ዘውፅዎ ድዮም ዋላ እቲ ሕንፃታት ትሪኦም እሲ ሓደ ካብቲ ምልክት ናይ ምልዋጥ እዩ ናይዛ ምድሪ እዚኣ እየ ኢሎም ዝኣምኑ ማለት እዩ ስለዚ ኣብ 1914 ካ ቀዳማይ ኩነት ዓለም ዝተኻየደሉ እዩ ፈርስት ወርልድ ዋር ዝተኻየደሉ ግዜ 1914 ማለት ስለዚ ጎይታ ከመጽእ ኢሎም ካ ተገይሮም ተጸብዮም ነገር ግን ጎይታ መጽእ ድዩ ኣይመጽን ባእውሮ እንታ ጎይታ ዝገበራ እታ ጎይታ ዝመጸላ መዓልቲ ትፍለጥ ድያ ኣይትፍለጥን እያ ጌጋ ይውን ኣይፍለጥን እዩ እግዚአብሔር መዓስ ከም ክርስቶስ መዓስ ከም ዝመጽእ እንታይ ገብርና ኣይንፈልጥና ብድንገት ይኽመጽእ ቆጽራይ ምሳና ተቋጭሮ ይኮን እግዚአብሔር ኣምላኽ ብድንገት ዝመጽእ ከምታ ምዕራፍ 25 ምሸላ ማቴዎስ ዓያሹ ብምስላ ጎይታ ዝተዛረበ ማለት እተን 5 ዓያሹ ለበማት ማለት فرعاو خمسة تصبيان كلن كنت تصبيان أوتي جن أتنحمش عايش وكسام مجرح تصبيان لكن سمع لتي وخايت الألوان ولا تدد إذا أنت تدق سكو مستين مستمسر عين جن أيتد أي حزن كحار دحار شباب بن مزيشوا دحار كوح كوح مزيو الذي بينيت ساعات ወይ መርዓዊ መጽን ይር ተዝፈልጥ አይረን ኮፍን በላ ነው ኮፍን በላ ወላና ተቀሳቀሳ ዲን ሓቂ ሙዚቃስ ከይመጽ ወይ ተሰሚ መዝሙር ተሰሚ ወይ ገለት ወላ እውን ከመ ገበራ ነይር ይኮነ ግን አይገበራን ስለዚህ እዞም ናይ ጀሆባ መሳኸር 1914 ጎይታ ከመጽእ ኢሎም ተጸብዮም ኣይመጽን ታውን ተማዕርቲ ታይግብርን ኣይትፍለጥ ኣብ 2000 ዓመተ ምህረት ማለት እዩ ባዝ ዝክርቶ ወላ ኮይንኩም 2000 ዓመተ ምህረት ነገር ክኸውን ኢሉስ ተሕሰብታ ገን እዩ ተጸቢ ነይሩ ኣይተጸብኹም ገለ ከሞታት ነይሩ ሮመርስ ነይሩ ዓመተ ምህረት ማለት ሕጂ ኣብ ኡጋንዳ ኣስታት 500 ዝኾነ ኣመንቲ ይጸባበዩ ነይሮም ልክዕ ትፍርቅል የተኣክል ማለት ጎይታ ኣይመጽን ኖርማል ከምተን ጊዜ ኮይኑ ኣብ ኣኻባቢቶም 500 ሞይቶም ማለት እዩ
ስለዚህ ይኮነ ስለዚህ ጉጉየ ጸባብያ እውን ኣሎ ማለት እዩ ቃል ኣምላኻዊ ዘይኮነ ጸባብያ እውን ኣሎ ማለት እዩ ስለዚህ ኩሉ ግዜ ንገብሮሲ ቃል ኣምላኻዊ ሓዘል ክኾን ኣለዎ ንጽበዩ ቃል ኣምላኽ ተመዚነሲ ቃል ኣምላኻዊ ዝኾነ ነገር ትክክል ዝኾነ ክኸውን ኣለዎ ማለት እዩ ዋላ ንጽበዩ ነገር እግዚአብሔር ኣምላኽ ይመስገን ዋላ ተራእሪኹሞም ጥንታውያን ግብፃውያን እኮ ጥንታውያን ግብፃውያን ማለት እዩ አንሽንት ናይ ኢጂፕሽያን ሲቪላይዜሽን ማለት እዩ ንሶም ተራእሪኦም እቶም ሰባት ምስ ሞቶም ምንታይ እዮም ዝኽቡ ነይሮም ኣብ ብቆደይ ገይሮም እዮም ዝለኽይዎም ነይሮም ከይምሽምሽ ማለት ሬሳ ስለምንታይ ተራእልኩም ከዓ ድሕሪ ዝተወሰነ ግዜ ድሕሪ እንታይ ክግት ስለ ዝኾኑ ከይመሽመሹ መታን ትንሳኤ ኣለዉ ስለዝሎም ስለዝሓስቡ ከይመሽመሹ መታን ክትንስኡ ማለት ፀንሑ ማለት እዚ ዝኾነ ፀባብያ እዩ እግዚአብሔር ኣምላኽ ይመስገን ስለዚ ኣበይ ኮይና ንፅበ ኣብታ መሐለዊ ኢና ኣብ ትፅቢትና ዘጋጥሙ ነገራት ኣለዉ ድዮም መሊኦም ማለያ ዘይብሎም ከማ ነበር ነቲ ሓደ ሓፂር ትፅቢት ክኾነሉ ይኽእል ነቲ ሓደ ነዊሕ ትፅቢት ክኾነሉ ይኽእል ምክንያቱ ኣምላኽ ንናትና ዝኾነ መኽሊ ስለ ዝሃበና ኣይኮነ እንድዩ ከበቲ ዓቕምና ተሰፊራስ በቲ ዓቕምና ተዳ ንእሽተይ ኮይና ዓቕምና ንእሽተይ ዝበና እግዚኣብሔር ዓባይ ተዳ ኮይና ዓቕምና ከዓ ዓባይ ዝበና ስለዚ ነቲ ሓደ ሓንቲ ተቐቢሎ ኾነ ወይ ከ ነቲ ሓደ ሓሙሽተ ተዳ ተቐቢሎ ንሓይ ሓንቲ ሂብካነ ስለምንታይ ይበሃል ንጎይታ ኣምላኽ ከምቲ ዓቕምና እዩ ዝበና እግዚኣብሔር ኣምላኽ ይመስገን ولا وتريكم معرف هذا قبل خلاصي حيل خيت تقبلكم تحيي تقبلوا هبي رسالة كي توصوا هي انت خيت تقبلكم حيل خيت تقبلكم سي كبي رسالة كي توصوا حيل مستقبلوا جنايلو متى أبي رسالة أبي هودا أبي سماريا ساعة وسنة مدرن تقبلكم مساحة خريك تكونوا لذي نتمس أنا أخان تقبلوا يوم ما خبرتك متى إسرائيل زخونو نفسات أفتح بيت عاصم كام مصباي ناي منفس قدس قاي صبا بيرو ممصا ناي منفس قدس براقيتوس مصا خي صبا بيرو املاح مسكن كم تاز غويتا مچم دحر 10 معرت خيلوم دي اي الوم اي بلون ግን መጸናኒ ኣክሰደልኩም የሞ ኣምታይ ጽንሑ ኣብ ኢየሩሳሌም ጽንሑ ከይትወጹ ኢልዎም ኣምላኽ መስገን በእምነት ካን ሰምታይ ገብሩ ነይሮም ይጽበዩ ከዓ ነይሮም لكن خابت عرق الله من بل 10 معلتي ويكا خابت ساي من بل 5 معلتي تايرو مالتي منفس قدس كان وريدو مالتي يبرا الله مسكن لذي الصبابيسي ابي كصبابي نيرو ماتي ابي يرسالم ابتا املاح زبلا ابا طرايم كصبابي نيرو ابا خات تصبيم يبرا الله مسكن لذي كم تاملاح زبلا كا ممصنا منفس قدس كا سديدلهم يسوع كريستوس كويتان املاحين أبراهام زي بزح جزنا نعلو بزح من قدم مالته أبراهام ود 75 عام كله يتصويه يكون عندي ود 75 عام كله سي تصويه ود 75 عام كله سي እግዚአብሔር تهيبو تسفهيبو الأزر دي يكون زور سكاسي انتي دا كاب كرس خاز وصي زور سكا ود 25 عام كله مالته سوري ودي برسوان حمشين قبلي اسران حمشين عمت تصبي قبلي إلي ترشو قريم سلازي اسران حمشين عمت تصبي اسران حمشين عمت تصبي خايل ودي اكزابير هاي بولون حانت تراين تايبو تسفحيبو نتا تسفح خايل صبابا يانيرو عم برسوان حمشين ياخد صبي كتفتصم مبل 9 عامت دي خد صبي نبرح سارة مبل 9 عامت كون الله مالتي نبرحم كان مبل 100 عامت كون الله ببلت 9 عامت كل عام እንደገና እቶም ሰለስተ ኣጋይሽ መጽየሙ ኣብ ዓመት ኸዓ ወዲ ሓቂፉ ማለት እዩ ስለዚህ 25 ዓመት ተጸብዩ ወዲ 100 ዓመት ከሎ ቆልዓ ወዲ ሓቂፉ ማለት እዩ 25 ዓመት ክጽበየና ኸይድ ወዲ እግዚአብሔር ኣይብሉን ግን ኣመንጎ እትና ኣሕዋትና ብሩኻት እንደሆነ ሓያል ጊዜ أنت هذا እግዚአብሔር ሲደንጊ ካለው ናብዚያ እንደእቶ በአንድ ተጸዋዕ
إلى خاتجرة سارة خاتجرتها أما خيراتها لذيذ يا مخرج يعني أملاح مخرج كنتن زابر أملاح مسكين أملاح زي مارتي أبراهام كبار خزلوا خمني كاب سارة تراي كبار خزلوا كاب أجار جيكورس كم تيدا كاب سارة زابر أملاح مسكين لذيذ بقى متعنك في نير مارتي نايتا معنك أف ملكت كل جزء حج انتهى لا تكذا كسب حجها نايتا رسنا خالو صعبين نايتا أبراهام استعنك فمونجو ناب أجار زعته خاني تخبعزو كبا زول درسي أمونجو حوات انت خوني ما أرجع برها خوني يقدر مكمن أمونجو حواتسي اسمع لي مالتي كم أرجع برها خوني إيد كله نابو إيد ما ناب كله لذيذ يا أملاح زي مخراز نبرت مخرجن مخرنا يمن مخرنا سارة مالتي هل حد يقدركم يقاتم ولا سبيتي يوب هتقبر زل خاتم هذا أملاح قدك حركات تقبر يتموت أنت كابز عب نجار استخدم الزكاة أبنا بزخنا مزكاة ها أم أكلت كنا مزكاة عدو إلكوين كا أنت يا خابز اللي على تسبز اللخا قبل كاي سيتاني خليه ولا بنا حلفو زن هذا جزء إننا تنازخنا نحلفو من قدسات زلنا لأن عندنا نحلفو فتنات لنا سيتان هذا أنت قبلنا أنت تأخذ كا بعلك كل خاطر يميل لخن خاصو إلك عشاء خابز كمزي بكمزي عنا تصدقي بكمزي عنا سؤال كات تبرد الخاسي سؤال كات قد حركات يتكبر سرح كات يتعي تهم زي ما ولا سلكا تاريخ يوم استمع ورسو تاريخ يوم زعتو زوز زلو ها على كل إنكم زجبر زلو جزان إنكم زجبر زلو عد خمسين إنكم زجبر زلو أربعة حموش جزان إنكم زصح زلو تراكات إنكم زجبر زلو إزبل سيطان كم سلكا خلي كندي كم سلكا خلي مدراو النجار النارئ حلف النجار النارئ زبر أملاح مسجن كن نسيت أنا سي إذن عيبوني يكتب لك نحاسوس نسيت أنا سي إذن عيبوني أملاح خم تزبد بني نروح هاي أمني كم كتب لك أملاح مسجن لذين حاسوس نسيت أن زي مسمع الحركة سمعت خلاقن ملسي الكخا هاي سمع كاني أملاح خم تزبلني الزبر أنا سي نرى زي كل سي نزي الرأس بزلخو أنا سي نمدراوي نجارة سي زي كل سي أنت إذا سماوي نجارة بزلخو أنا كذا حلافة زي كل سي نزي حلافة بزلخو أنا سي نزبس زي كل نزي بس بزلخو أنا سي نموت زي كل سي متى بزلخو نهوت بزلخو أنا سي نسب زي كل سي نعمل خلك رسوس بزلخو أنا سي نزل على ميزنا بكنا برت بزلخو الكها ده يقول لها سيتار كخ نقول لك كمان نخونة تخ نقول لك زيابير أملاح مسجن الذي كنتات كازبلو أي نسمع زناوت نجار كله ديو ناي قدين كله بقدي هم تنسوا على زقاتهم زفت النجار كله يخلو يس absolutely الله نجار جن نأنس نعمل خيط سبيو أب فيليبي معرف سلسته يمكن أودع أخي مثلاً معرف سلسته قبل على أنت يزوج بزعباتهم مدراوين زي حاسبو ناي مسكر زي حاسبو ناي قويتها زي حاسبو تفرق اسم تراي زي حاسبو تفرق تمام نورو زخنة زي حاسبو قبل علي زاربو ما بتحت انتهي بالشعو شعو نعم تزاربو نحنا قنا يلشعو زي برام لخم مسكن نحنا قنا انتهي نحنا قنا هاجرنا بسمعتها كأول مرحنا يقولنا يسوع كريستوس نتصبع لنا نسو بتنا كلكم الكل زكالة حيلة تخبر سجوا من تخل مسل نزلنا يورد سجنا أنت قبريو اللي طايل تم نايم بدر زخانة حسبهم قبل على اللو تم كبروا تمام نورم زخانة قبل على اللو قبل على تقيسوا ماله أملاهم كبروا تمام نورم حسبهم كان يمدريو حسبهم كلنا يمدرين تايقون إحنا جنا يلوك جابر أملاهم مسكين أنا نسخاتهم جنا أنا نسخاتهم جنا هاجرنا أبيع أبسمعت
كباخ أنت نصبلنا مدحاننا يسوع كريستوس تجرب نصبابا لنا نصبابا لنا يسوع كريستوس ويتا يسوع كريستوس نعا زبل منفس علنا وشنا جابر عمل خمسة كمان أنت نقبل نقول يسوع كريستوس نصبالنا نسنو بتن كلكم كمال كولز كعلو حيل غيرو نزنا يورد السجانة نتخبر سجون مثلا كمسن كلوجوت أيلو سلازي زي كون نصبزلنا نصبابا لنا جابر عمل خمسة أبزنا يورد السجانة خوي الناس نسكور كورا لنا يلو جابر عمل خمسة سلازي تعجسنا كسع مودعته خون اللو كسع مودعته عملا خزي بجيزة سلازعي كسع مودعته خون كله معاس كم زعي معاس كم زفت سام سلازين فلت إجزابير كنا عملا كنت نقول لك كنت سبابي ولا إجزابير عملا خمس جن كم رأي كلنا بق أنا إجزابير سكت تصبيه أكيد زي مقدة راح نجيب على سقوم تنوصلنا تصفى مسقولتنا سقوم تنوصلنا كم نيسايل نجرجن نعمله كنت سبابيه زيابير حيلي هاب نعمله خمس جن أتوم نعمله زف قرها كم في قرها تتصوعوا كل جرد سنة نعم كم بدو فوز تاجي برنانيل ما أعرف شو منت رمي ماله ترى شو منت سنة نعم كم بدو فوم نفلتنا إلى عمله خمس جن لذي المودة أب إساس معرف أربعة إساس أتاكم كم يدا كم يتبل أتاسرائيل كم يلكها من قدي كابس إجزابير حبتيا فردي كعاك عملاقي حليفيو إلك تزارب اتنو سنوات مدرز زفتر إجزابير زرالو ما عملاق كم زخونه كم زي دك من كم زي حلنا أمره كم زي مرمرن عايت فلت إنه عاي سمع خان دخيخة ندخم حيل هيب نسنا في الكعبر تأي وسخ عقباز يدخم من يحللو عباز أحد ما سنكل كي لم يودكو أتوم الإجزابير صبي جنا حيلهم يحدث كم نسرب خنا في ديبو يقول يوم ما يحللون يخدم ما أيدخمون هاي قبرهم عقباز يدخم من يحللوني سنكل كل يبليهم أتوم الإجزابير صبي جنا حيلهم يحدث كم نسرب خنا في ديبو يقول يوم ما يحللون يخدم ما أيدخمون جبر عمله مسكين سلازي محلال الليو نعمله صبه حزبجن حيل يحدث كمتي خنا نسري خنافو زحدث يراق فما يحدث سلازي حيلنا خي يحدث مالز جبر عمله مسكين سلازي عمله خدمة نتي عمله خزبوله جيجة زمود دبا جيجة حساب زفت سمد ما هاي قبل له جابر كحيلي بناي هاي بناك جابر عمله مسكين اوكي اتي بروخ تسفان نايت عمله لك من حامل اتي بروخ تسفان نايت ازوز عملخنا مدحينان يسوع كريستوس مغلاص كبرنا تصبنا كيفن على ما وتمنتن كحنا عبز عالم زي بتنك عند بملخون بصدقن بتنقى بصدقن بملخون كنبر تايغبرنا الله يمهرنا الله جمال عمله مسكين تصقى عمله خدمه حسابتي غويتا حساب زمص نخنت صبابه على ما وتمديت نخحلنا نعمله كدما نعملخنا كنت صبابه دما تغبرنا حيل خايبنا እግዚአብሔር አምላክ መስገን ስለዚህ እግዚአብሔር ተጸበይ ይብለና ከለሲ በባዴ ኮንተ ተጸበይ ይብለና ኃይል ይሂቡ መንፈስ ይሂቡ ጸጋው ይሂቡ ተጸበይ ይብለና አምላክ መስገን ዘጸባቢ ኃይል ለና እግዚአብሔር አምላክ መስገን ጸለና ሃሌሉያ እግዚአብሔር አምላክ መስገን ለመስክ እግዚአብሔር ነታ አምላክ ዝብለና ነገር ክንጸባበ አምላክ በህይወትና ከበደቦ ዝደለየ ነገር አምላክ በህይወትና ከከናውኖ ዝደለየ ነገር እግዚአብሔር አምላክ መስገን ከሳብ ዝኸውን ክንጸባበ ነገራት ዝብለና ከባቢና ዝብለና ሰይጣን ዝብለና ዓለም ትብለና ዘይኮነሲ አምላክ ዝብለና ጥራይ ክንሰምዕ እግዚአብሔር አምላክ መስገን ድምጽ አምላክ ጥራይ ክንሰምዕ አምላክ በህይወትና ዝብለና ጥራይ በለ ሁሉ ከናከተ እግዚአብሔር አምላክ መስገን ንዑኽን እዘዝ ሃሌሉያ ተጽቢትና ስንኾንተ ይኮነ እግዚአብሔር አምላክ መስገን አመጨረሻ እግዚአብሔር አምላክ መስገን አምላክ ነት ተጽቢትና
ዘለዓለማ ምድሓን ሙሉእ ምድሓን بكريستوس እግዚአብሔር አምላክ መስገን ኣብ ሰማያት ምስኦ ከቀምጠና ኦሬዲ ተቀምጥና ግን እግዚአብሔር አምላክ መስገን በመልአት ንምርአይ ሃሌሉያ እግዚአብሔር ሎም ተስፋ ምን ቆርጾል ድማ ነገር ወረደ ይብድማ ፈተናታ ዝበጽሕሉ ድማ እግዚአብሔር ኃይል خبنا መሊሱ ጸጋ ከብዝሐልና እግዚአብሔር አምላክ መስገን ሃሌሉያ እትክሳዕ መጨረሻ ዘዕገስክና ንሱ ክድሕን ኢሉ እግዚአብሔር አምላክ መስገን ማቴዎስ ምዕራፍ 24 ክሳዕ መዓስ ክሳዕ መወዳእታ እግዚአብሔር አምላክ መስገን ብትዕግስ ዝጽበ ንጎይታ ዝጽበ እግዚአብሔር አምላክ መስገን ሃሌሉያ ስሙኑኩም ምዕራፍ 2 ሉቃስ ራእይኩም እግዚአብሔር አምላክ መስገን ምጽነና እስራኤል እቲ ቅዱስ ከይራእየ ከም ዘይመውት መንፈስ ቅዱስ ተገሊጾል ነበር ብለ እግዚአብሔር አምላክ መስገን ነቲ ቅዱስ ከይራእየ ከም ዘይመውት ሲ መንፈስ ቅዱስ ተገሊጾል ነበር ስለዚህ በመንፈስ ቅዱስ ተመሪሑ ድማ ናብ ቤተ መቅደስ ከደ ስለዚህ ነቲ ጽበዮ ዝነበር ቅዱስ ወዲ አምላክ ድማ ረኺብዎ ሃሌሉያ ስለዚህ እግዚአብሔር አምላክ መስገን እንጽባበ ነገር ንጽበዮ ዓብይ ጎይታ ስለዝኾነ ከንተ ይኮነ ንሱ ብርግጽ እግዚአብሔር ንሱ መጽብ ግዚኡ ሰቦ ግን እግዚአብሔር አምላክ መስገን بعقلي زبله خنصبه هاليلويا يسوس يسوس እግዚአብሔር አምላክ ጸጋ ብዝሐልና እግዚአብሔር ንዓኻ ጥራይ ከንጸባበ እግዚአብሔር ክርስቶስ ጥራይ ከንጸባበ እግዚአብሔር أو سنة تتنا እግዚአብሔር أم نجبر كل نجارات እግዚአብሔር نعها خين قدمك صحاب رجس يتقدم نجار جن እግዚአብሔር مناتنا سمعت كين مالس مناتنا سمعت كين جبر እግዚአብሔር عمله خطراي في وقتنا خجبر عمله خطراي في وقتنا خقدم እግዚአብሔር نعمله قدام يجينا خنسرعه عبي وقتنا زبله كل قدام يكن جبر እግዚአብሔር عمله خردنا هللويا هاليلويا كنا مسجنا እግዚአብሔር አምላክ መስገን እግዚአብሔር አምላክና በጎይታና መድኃኒና በኢየሱስ ክርስቶስ ስም መስገን ካልና አምላክና ለመደማ እግዚአብሔር ንዓኻ ከንጸባበ ስለዚህ መሐርካና ስለዚህ ፍለጥካና ስለዚህ ዘከርካና እግዚአብሔር መስገን ካልና ጎይታዬን አምላኬን ብሽም ኢየሱስ ክርስቶስ ስም ንዓኻ ጥራይ ህይወትና ቀዳማይ ከንገብረካ ንሐሳብካ ጥራይ ከነቀድም ንመንፈስ ቅዱስ ጥራይ ከነቀድም እግዚአብሔር حسابنا زبلنا زي كونس منفس قدوسنا خاطر لكن نسخات راي تبلنا بهوتنا خنا قدم ترى يصلي ያለሁ بشيم ኢየሱስ ክርስቶስ ምስጋን ደምን ጸጥ ክብል ኩሉ ጊዜ እግዚአብሔር ولا انت ጸልመተ ولا ፈተናት ተበዝሐ ولا ተስፋ ተቆርጽ እንተ በዝሐ እግዚአብሔር ነገር ግን ሳዕ መጨረሻ ንዓኻ ንጽበ ንስኻት راي ክትቀድመና እግዚአብሔር ትረእና እንጽልያለና እግዚአብሔር ብዙሓት ሰባት ንዓኻ ቀድሞም استعوتوا الله نعها هي قدموا خادمة تريفهم يوم እግዚአብሔር أملاك بيسوع كريستوس نعها ترى في وقتنا إحنا قدموا ترى نسأل الله سجى أبزحنا እግዚአብሔር منفس قدوس مرحنا እግዚአብሔር بشيم يسوع كريستوس እግዚአብሔር سجى خير مرحنا سمعتنا خير مرحنا እግዚአብሔር عالم كيت مرحنا እግዚአብሔር بقولتها بيسوع كريستوس نسخات راي مرحنا أبي وقتنا نسخات راي قدم أب زمننا ترى نسخات راي قدم أب حضرنا نسخات راي قدم أب دكنا نسخات راي قدم እግዚአብሔር لو من ترى قال يسرعنا كلنا بيسوع كريستوس قدامك نجبرك ترى نسأل الله እግዚአብሔር قدامي كم زجبرنا كملك تدم بهوتنا قدام بهوت نجاراتنا كله نعها زخبر ملكتات يمه بيسوع كريستوس እግዚአብሔር أملاكنا ترى نسأل الله قبل زبالة كلنا أخا يكون بيسوع كريستوس آمين. جان أملاكنا مسخاتكم يكون